ዝቃለሱ። እሱ ስለ ዝረኣዩ ህግደፍ ከዓ ኣብዛ ዝነበረት ሕጂ ናይ መዓልቲ ናፅነት ዶ ገለምንታት ድበለት፣ ምሽክናይ ሓላል ህዝቢ እዚ ኤርትራዊ ድበሃል ናፅነት ድበሃል ርኢ ዘይፈለጥ፣ ምሉእ መዋእሉ ኣብ ይግዛእ ነይሩ። መሊሱ ከዓ 30 ዓመት ናፅነት መፂ እንዳበለ ክሳብ ሕጂ ናፅነት እንዳበለ የብዕል ኣሎ። ናፅነት ድበሃል ነገር ሲ እንታይ እዩ እንድሕር ጥራ ትልካዮ ንሓደ ደዳኽር ደሎ ወይ ንሓደ ድስዕስዕ ደሎ ግን ክምልሰልካ ኣይክእልን። ናፅነት ኣለዋ ተባሂሉ ግን ኤርትራ ከም ኤርትራውያን ናብ ስደት ከምርሑ ኢና ርኢና። ኣብ ሰሃራ፣ ኣብ ሊብያ፣ ኣብ ኩሉ ዓይነት ነገራት ክጠፍእ ኤርትራዊ ኢና ንርኢ ዘለና። ካልእ ወላ ሓንቲ ይኮንና። ንሕና እኮ ወፅዓ ኣለና፣ ሽግር ኣለና ኢና ንብል ኣለና። ካልእ ወላ ሓንቲ እኮ ይኮንና። ግን ገለገለ ሰባት ሲ ብጣዕሚ ይገርመኒ። እቶም ተቃለስቲ ኣነ ህግደፍ ከይትኾኑ እዩ ብጣዕሚ ዝገርመኒ። ካብዞም ኣብዚ ገፅኩም ተሓቢእኹም ናይ ጆን ብላክ ዶ ናይ ውፉይ ናይ ሰልጠነ ገለመለ ጌርኩም ትፅሕፉ፣ ኮነ ኢልኩም ነቲ ቃልሲ ክትብትንዎ ዲኹም ተበጊስኩም ወይ ነቲ ቃልሲ ክትመናንዕዎ ድዩ እቲ ዕላማኹም? እንታይ እዩ? ብጣዕሚ እዩ ዝገርመኒ እቲ ትፅሕፍዎ ማለት እዩ። ግን ኮፒ ሊንክ እንዳገበርኩም ኣሕዋት፣ ኮፒ ሊንክ ታፕታፕ ከዓ ግበሩ፣ ታፕታፕ ግበሩ። ኣጋጣሚ እዋን ዘይብሉ ኣቲና፣ ከምዚ እዋን እዚ እኮ ኣትየ ኣይፈልጥን፣ ግን ንእሽተይ ክዛረብ ስለ ዘለኒ እየ ኣትየ፣ ካልእ ኣይኮንኩን። ግን እንታይ ክብለኩም ደሊ ሕጂ ኩላትኩም ማለት እዩ ክቡራት ኣሕዋት፣ ተቃለስቲ ኮይንና ተቃለስቲ ንምሰል። በቃ ንሕና ከም ዘለናዮ እንድሕር ክንከይድ ተረኣ ተኮይንና፣ በብዘለናዮ እንድሕር ክስታይ ንገብር ተረኣ ተኮይንና፣ በቃ መፍተት ህግደፍ ኢና ክንከውን። በቃ እዚኦም ክነግረኩም ንውሉድ ወለዶና ከጥፍኡ እተበገሱ ሕብረተሰብ እዮም እዞም ህግደፍ ዝበሃሉ። በቃ ካብቶም ኣሕዋትና ኣትሒዝካ፣ ካብቶም ደቂ ኣቦና ደቂ ኣዴና ኢልካ ወላ ሓንቲ ተዛረብካ ተዛረብካ ኣይሰምዑኻን እዮም። ወላ ሓንቲ እዮም ዘይሰምዑ። በቃ በዚ ስርዓት እዚ ፀሚሞም እዮም። ሕጂ ከዓ እዚኦም ንዓና እንድሕር ተረኺቦምና ሕማቕ ኣቃትላ እዮም ክቐትሉና። ክትፈልጥዎ ዘለኩም ከይቀደሙና ግን ክንቅድሞም ኣለና ነዞም ሰባት እዚኦም። ንምንታይ ኢና ብህይወትና ንፃወት? ከማና ተቃለስቲ ከማና ክስታይ ዝገብሩ ህይወቶም እንዳጠፍኡ ብርጌድ ንሓመዱ ካብ ዝጅመርሲ ብቀዳማይ ኣትሒዘ ነጊረኩም እየ። ካብ 2022 ኣትሒዙ ክሳብ ሕጂ ሰዓት ክንደይ ተቃለስቲ ጠፊኦምና ኣለዉ ዶ ንብል? ክንደይ እዮም ጠፊኦምና ኣለዉ? ካብ በዓል ሰላም ኣትሒዝካ፣ ካብ በዓል ፍሊሞን ኣትሒዝካ ብርጌድ ንሓመዱ እዮም ዋጋ ዝኸፍሉ እዮም። ብዙሓት እዮም። ሸውዓተ ሸሞንተ በፂሖም ኣለዉ ዝጠፍኡ ጥራሕ። ንሕና ከ ኣብዚ ነቶም ትንፋስ ረኺብና፣ ነቶም ማስ ሜዳ ረኺብና ኢልና ሓመድ ንጋበር ዘለና፣ ነቶም ዝጠፍኡ ዘለዉ፣ ነቶም ዋጋ ዝኸፍሉ ዘለዉ ንዕኦም ዶ ንርኢ? ካብ ዓወት ላይፍ ኣትሎ ኢልካ ኢድካ ስሒልካ መፂኻ ንዓይ ትፀርፈኒ። እንድሕር ደየድልየካ ተኮይኑ ግደፈኒ እንዶ፣ ግደፈኒ በቃ፣ ርሓቐለይ እንዶ። እንታይ ክትገብር ኣብ ገዛይ ትመፅእ? ኣነ ምስቶም ደኣምኑለይ፣ ምስቶም ክቃለሱ እዮም ድብሉ፣ ምስኦም እቃለስ ኣለኹ። ተወዲኣ፣ ምስኦም እኸይድ ኣለኹ። እንታይ ግድሽካ? ኣነ ፖስት ዝበልክዎ ወይ ኣነ ዝፀሓፍክዎ ወይ ኣነ ኣብቲ ኣነ ዝቃለሶ ነገራት ነቲ ናተይ ውድብ እንድሕር 10 ግዜ ፖስት ተይለ ወይ ካልእ ነገር ተረኣ ተይለስ ኢድካ ክሳብ ድሓብጥ ኣብ መፂኻ ካብ ፀርፈን ደይትርሕቕ፣ ደይትገድፈኒ። እንድሕር ኣመል ናይ ቃልሲ ደይብልካ ትረኣ ትኾይኑ። ኣነ ደይቲ ስርዓት፣ ኣነ ደይቲ መንግስቲ። ገለገለ ኢኹም ስወረ ክነግረካሲ ብጣዕሚ ድሕፍረን ነገርሲ ህግደፍ ትብሉ። ካባኹም ንላዕሊ ህግደፍ የለ። ዋ። ሕጂ እንታይ እየ ክብለኩም ደለ የሕዋት፣ በዞም ዋጋ ዝኸፈሉ የሕዋትና፣ በዞም ድቃለሱ ዘለዉ፣ በዞም ህይወቶም ዝስእኑ ዘለዉ ንዕኦም ክንርኢ ኣለና። ብፍላይ ኣብ እስራኤል ዘለዉ ማለት እዩ። ካብ ቀደም ኣትሒዝና ንብሎ ነበርና ኢና። ኣብ እስራኤል ኣብዚኣ ገዛ እዚኣ ሲ ኣብዚኣ ኣሎ ህግደፍ፣ ኣብዚኣ ኣሎ ተቃዋማይ። እዚኣ እታ ህይወቶም፣ ወላ ሓንቲ ካልእ ነገራት የብላን። እዚ ስለ ዝኾነ ካብ ዋጋ ከፍሉ ኣለዉ። ንዕኦም ክንርኢ ንኽእልን ነዞም ኣብ ባዕዲ ትጥምትዎም ንዕኦም ሸር ተበልናዮም። ኣብቲ ኣብ ህይወቶም ደጋጠሞም ነገራት እንድሕር ሸር ተደኣ ተልካዮስ ብዓዲ ጠምትዎ። እንታይ እያ? ኣይደነው ክርዳእኒ ይክእልኒ እያ። ሓደ ሰብ ሕማቕ ረኺቡ ወይ ሓደ ሰብ ዝኾነ ነገር ክሳይ ገይሩሲ ንምንታይ ኢኻ ብዓዲ ትጥምቶ? ተቓላሳይ ተኮይኑ ተቓላሳይ፣ ዋጋ ዝኸፈለ ተቓላሳይ እንድሕር ተኮይኑ ግድን እዩ። እንታይ ደኣ? እሞ ጽባሕ ንግሆ ንዓና እውን ኣብ ህይወትና ዝኾነ ነገር ኣጋጢሙና ሲ፣ ከምዚ ትብልዎ ንስኹም ዒራ ወዲ ሰራያ ስለ ዝኾንኩም ደይ ወዲ ሰራያ ኢልኩም ኢኹም ካልእ ክትብሉ ማለት እዩ። ወይ እቲ ሓደ ወዲ ሓማሴን፣ ወይ እቲ ሓደ ወዲ ኣከለጉዛይ፣ ወይ እቲ ሓደ ወዲ ሰንሒት፣ ወዲ ባርካ። ብኸምዚ ዓይነት ነገራት ክነግረኩም ሓደ ነገር ክትፈልጥዎ ዘለኩም፣ ዝኾነ ዓይነት ስጉምቲ ክትስጉም ኣይትኽእልን ኢኻ። ንሕና ከም ኤርትራውያን ወጽዓን ሽግርን ኣለና ኢልና እንድሕር ሓቢርና ክንቃለስ እንድሕር ተደኣ ተኮይንና ኸዓ፣ በቃ ነታ ትነብዕ ዘላ ኣዲና ንግሆን ምሸትን እቲ ሕሳስ ልደ ናይ ገዛና ተሪፉ ዘሎ ግፋ ዶ ወዲ ግፋ እንዳበሉ ፈቐድኡ ፈቐዶ እንዳሓሰር፣ ፈቐዶ ዓውዲ፣ ፈቐዶ ገለ ድሓድር ዘሎ፣ ንዕመ ነዚኦም ነድሕኖም፣ ነዞም ኣሕዋትና ዶ ነድሕን? እዚ ኣብዚ ስደት ተረዲእኹም ኣለኹም። ገሊኦም ተሓኒቖም ጠፍኡ ዘለዉ፣ ገሊኦም ድማ ህይወቶም ብኻራ ደጥፍኡ ዘለዉ። ክንደይ ኣሕዋትና እኮ ፖላሶ ጸዲፈን እየን። ክንደይ ኣሕዋትና እኮ ፖላሶ ጸዲፎም እዮም። ክንደይ ኣሕዋትና እኮ ተኣስሩ ኣለዉ፣ ከም ጨው ድሓቐቑ ኣለዉ። እዞም ተሪፍና ዘለና ሲ ከም መናእሰያት ኮይና መናእሰይ ደይ ንመስል፣ ኢሂን ሚሂን ተባሂልና ብዛዕባ ዓድናን ሃገርናን ሓሲብና እቲ ከነምፅኦ ንኽእል ለውጢ ደይ ነምፅእ። ካብ 10 ግዜ ሕማቕ ነገራት ኣይትደኽሙ እንዲኹም ወይ ኣይትርብርቡ እንዲኹም? ኣነ እዚ 2 ዓመት ሙሉእ ፀሪፍኩም ነቶም ገለገለ ሰባት ማለት እዩ። 2 ዓመት ሙሉእ ሆ ትብሉ፣ ገለ ትብሉ፣ ብዓደይ ዶ ብገለ ብኩሉ ዓይነት ፀርፊ ፀሪፍኩምኒ። እስቲል ናው ትቕፅልዎ እቲ ፀርፊ። ከምዚ ኣብ ማስ ሜዳ ንሓደ ሰብ ፀሪፍካዮ ወይ ዝኾነ ነገር ኢልካዮ መሊሱ እዩ ሕማቕ ዘረባ ንክዛረብ ተዳፋፍኦ ዘለኻ እምበር ፅቡቕ ዘረባ ንክዛረብ ኣይኮንኳን ትዳፋፍኦ ዘለኻ። ሕጂ ኸዓ እዚ ናይ ነገር ስደት ተረዲእኹም ኣለኹም። ዒቕ ኢልዎ ኤርትራዊ፣ ጸሊእዎ፣ ካበይ ኣትሒዝካ? በቃ ዓድና ናፊቕና፣ ህዝብና ናፊቕና፣ ሕብረተሰብና ናፊቕና። ክንቃለስ ተደልና ምቅላስ ትኸሉና፣ ኣብ ንኸዶ ዕንቅፋት ትኾኑና። እቶም ተቃለስቲ ምሳና ፕሮፋይልኩም ካልእ ዓይነት ፕሮፋይል ጌርኩም ካልእ ኢልኩም ትጸርፉና። በየናይ ዓይነት መንገዲ ኢኹም ደኣ ንለውጢ ትቃለሱ ዘለኹም? ንለውጢ እንድሕር ክንቃለስ ተደኣ ተኾይንና ቀዳምነት ንሕና ከም ማይን ጸማድ ተሓባቢርና ክንከይድ ኣለና። ኣነ ምስ ተወለ እንድሕር ናይ ሓሳብ ፍልልይ ተደኣ ተልዩኒ፣ ተወለ ወዲ ሓማሴን እንድሕር ተደኣ ተኾይኑ ንምንታይ ብኣውራጃ ጠሚትካ ንዓይ ትጸርፈኒ? ዋ። እንድሕር ዓንደ ናይ ብሓሳብ ተደኣ ተተፈላሊናስ ወዲ ኣኮሎ ግዛይ ተኾይኑስ ብኣኮሎ ግዛይ ጠሚትካ ብኣውራጃ ጠሚትካስ ንዓይ ትጸርፈኒ ብሓሳብ ስለ ዝተፈላለና? እንታይ ኢኻ ከተምጽእ? እንታይ ዓይነት ቸንጅ ኢኻ ከተምጽእ? ንዓይ ብጸርፊ ወላ ሓንቲ ኖን ብጸርፊ ሲ ኣብ ህይወተይ ከም እንዲኣ ገርኩም ተንኪፍኩምኒ ከማን ዝኾነ ዓይነት ነገር ክትቅይሩኒ ኣይትኽእሉን ኢኹም። ንዓይቶም ምሳይ መቃለሰይ ዘለዉ ዓወት እዚኣን እዚኣን ጌጋ እንድሕር ተደኣ ተኢሎምኒ ነቶም መቃለሰይ ሰሚዐ ድኸይድ ኣነ። ተዘይኮይኑ ንዓይ ከምዚ ስለ ድበልካኒ ኢለ ወዲ ሓማሴን ስለ ዝኾነ ብወዲ ሓማሴን ኣነ ይጥምተን እየ። ወይ ወዲ ሰንሒት ወዲ ሰንሒት ስለ ዝኾነ ብኸምኡ ይጥምተን እየ ኣነ። ጌጋታተይ ክእርም ጥራሕ ይደለና ኣነ። እቲ ሓደ ኸዓ ከምኡ፣ እቲ ሓደ ኸዓ ከምኡ። ተዘይኮይኑ ንሓደ ሰብ ተዛሪቡ ኢልካ እንድሕር ተወዲብካ መጺኻ ከተጥቅዖ ትኽእል ተደኣ ተኾንካ ነቲ ተጥቅዖ ዘለኻ ሰብ ንዕኡ ሕብረተሰብ ከም ዘለዎ ኸዓ ክትፈልጥ ኣለካ። ዓዲ ከም ዘለዎ፣ ኣውራጃ ከም ዘለዎ፣ መንነት ከም ዘለዎ፣ ቋንቋ ከም ዘለዎ፣ ኩሉ ዓይነት ነገራት ከም ዘለዎ ክትፈልጥ ኣለካ። ተወዲብካ እንድሕር ብወዲ ሓማሴን ተወዲብኩም መጺኹም ንዓይ ተሃሪምኩምስ ደቂ ሰራየ እንታይ ኢሎም እዮም ስቅ ክብለልኩም? እስከ ንሕሰቦ። ንወዲ ሰንሒት እንድሕር ከምኡ እንተ ደኣ ተጌርካ ከኣ ከምኡ ማለት እዩ። ንወዲ ባርካ ከምኡ ተጌርካ ከምኡ ማለት እዩ። ወላ ሓንቲ ዝኾነ ዓይነት ቸንጅ የብሉን። እንድሕር ክንሰርሕ እንድሕር ተደኣ ተኾይንና እቶም መናእሰይ ከም መንስቲ ኣብዚ ካብ በለካ ለኽዓካ ክንብል ንውዕል ንዓቕረብ፣ ንረዳዳእ። ተቓለስቲ ኣሕዋትና ዋጋ ከፍሉ ኣለዉ ብህይወቶም፣ ብወረቐቶም፣ ብኹሉ ዓይነት መንገዲ ዋጋ ከፍሉ ኣለዉ። እዞም መግደፍ ሓደ ነገር ክትፈልጥዎ ዘለኩም ጎዞሞ ሒዞም ክመጹኹም እዮም፣ ኮልቲ ሒዞም ክመጹኹም እዮም፣ ካራ ሒዞም ክመጹኹም እዮም፣ ሴፍ ሒዞም ክመጹኹም እዮም። ንህይወት ንኸጥፍኡ፣ ህይወት ናይ ሰብ ንኸጥፍኡ ወላ ሓንቲ እዩ ደይግድሶም ክነግሮም። እዚ ነዚኦም ተዘይቀዲምናዮ፣ ነዚኦም ማይን ጸባን ኮይንና ኢሂን ሚሂን ተባሂልና ተለይ ስዒርናዮም በብዘለናዮ ተፋጢጥና እንድሕር ተደኣ ተነቢርና ግን በቃ እንደድፈለጥዎ ክቅንጽልዎ እዮም። እዚ ነገራት እዚ ከይመጽእ ከኣ ንሕና እንታይ ክንገብር ኣለና? ብደለናዮ መንገዲ ዓይነት ክንቃለስ ኣለና። ንሓደ ሰብ እንድሕር ኣነ ይጋገ ተደኣ ተልዩ ትጋገ ኣለኻ ኢለ እንድሕር ክሳይ ተደኣ ተገይረ ብኣውራጃ ይትጠምቶ፣ ብኻልእ ዓይነት መንገዲ ይትጠምቶ። ገለገለ ሰባት ሲ ሕሉፍ ሓሊፍኩም ሲ ደዊልኩም ኣበይ እሞ ኣውራጃኻ ናብ ከምዚኦም ውድብ ሲ ከይትኸይድ ትብሉ። እዋዕ። ሓደ ክገርመኩም ሲ ከም ዕላል ከዕልለኩም ናይ ብልቢ እየ። ኣነ ወላ ሕጂ ከማን ላይፍ ክኣቱ ኣይሓሰብኩን። ከም ሰብ መጠን ግን ይስምዓካ፣ ኖ? ይገርመካ በቃ። ንምንታይ እዚ ከምዚ ዓይነት ነገራት ካብ ኤርትራውስ ደይ ኢለ ኢልካ ክስታይ ትገብር ምሽ? ግን ወላ ሓንቲ ክስታይ ደይገብር። ማለት ዓርከይ፣ መተኣስርተይ፣ ኣብ ኤርትራ ኢና ንፋለጥ ነርና። ሕጂ ኣጋጣሚ ኣብዚ 2022 ኣብ ሓደ ቦታ ሲ ኣብ ናይ ህግደፍ ርእዮ። ኣታ ክስቶ ኢለዮ፣ እስኻስ ትማል ትማሊ ምሳይ ኣብ ከምዚ ዓይነት ነገራት ሕማቕን ጽቡቕን ርኢኻ ድመጻኻስ፣ ሕጂ ኣብዚኣ መጺኻ ናይ ብሓቂ ድዩ ሳዕስዒትን ዳንኬራን ተራእይካ ከምዚ ትገብር ዘለኻ ኢለ። ዓወት ሓወይ ኢልኒ፣ ኣነ ልክዕ ከም ዝትብሎ ዘለኻ ልክዕ ከማኻ እየ ነይረ ኢልኒ። ገሊኦም ግን ኣብ ሓደ 2018 ኣብዚ ዓዲ እትው ምስ በልኩ ብዝኾነ ዓይነት መንገዲ ይቃለስ ነይረ። እንዳተቃለስኩ ከለኹ ኣበይ ዓድኻ ኣበይ ኣውራጃኻ ምስ በሉኒ ካብ ኣኒኖ በቃ ምስቲ ኤርትራዊ ኤርትራዊ ዝመስል ምስኡ ኣብቲ ዝኣምነሉ ዕላማ ይኸይድ ኣለኹ ኢልኒ። ሕጂ እንታይ እየ ክብለኩም ደልየ ክቡራት ኣሕዋት፣ እዚ ከምዚ ዓይነት ብፍላይ ደዊልካ ኣበይ ዓድኻ ኣበይ ወረዳኻ ኣይበሃልን እዩ። ኣነ እንድሕር ምስ ሓደ ተደይ ተሰማሚዐ ብሽም ብሓሳብ እንድሕር ተተፈላለና ኣብ ሓደ ዕላማ ተደኣ ተኮይንና ፅባሕ ንግሆ ከም ንረዳዳእ እየ ዝፈልጥ ኣነ። በርከት ሰብ ሓንቲ ዕላማ ስለ ዝኾንና። ተዘይኮይኑ በዚ ንስኹም ትብልዎ ዘለኹም ዓይነት መንገዲ እንድሕር ክንከይድ ተደኣ ተኮይንና ኣብዛ ስደት ተፋጢጥና ኢና ክንነብር። ዝኾነ ዓይነት ነምፆ ለውጢ ከዓ ወላ ሓንቲ እዩ ዘየለ። በቃ ተፋጢጥና ከምዚኣ ኢልና ኢና ክንነብር ኣብዛ ስደት ተጓሒፍና። ሕጂ ለውጢ ክነምፅእ እንድሕር ተደኣ ተኮይንና ኢሂን ምሂን ክንበሃል ኣለና። ንሓደ ሰብ ኣብ ደኣምነሉ ዕላማ ይቃለስ። ኣብቲ ደኣምነሉ ዕላማ እንዳተቃለሰ ከሎ ግን ንምንታይ ምስዚኦም ትኸይድ ኣለኻ ኣይበሃልን።